ዝርዝር ዜና። ፕሬዚደንት ኢሳያስ ኣፈወርቂ ፕሬዚደንት ኡሁሩ ኬንያታ ኣብ ዝገበረሉ ወግዓዊ ዕድመ መሰረት ብ12 ታሕሳስ ኣብ ዝካየድ ጽምብል መበል 50 ዓመት ናጽነት ሪፓብሊክ ኬንያ ንምስታፍ ብ11 ታሕሳስ ናብታ ሃገር ገይሹ። ፕሬዚደንት ኢሳያስ ኣብ ሰዓታት ፍርቂ መዓልቲ ብከተማ ናይሮቢ ኣብ ዝርከብ ኣህጉራዊ መዕርፎ ነፈርቲ ጆሞ ኬንያታ ኣብ ዝበጽሓሉ ባህላዊ ሳዕስዒትን ትልሂትን ዝተሰነየ ድሙቕ ኣቀባብላ ከም ተገብረሉ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣብ ጽምብል መበል 50 ዓመት ናጽነት ሪፓብሊክ ኬንያ ልዕሊ 20 መራሕቲ ሃገራት ኣፍሪቃ ክሳተፉ ትጽቢት ይግበር። ኣብ ዞባ ዓንሰባ ክትግበሩ ዝተወጠኑ መደባት ልምዓት ብኣድማዕነት ንኽሰላሰሉ ውህደት ኩሎም ኣካላት መንግስትን ሕብረተሰብን ክሕይል ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ምስ ነበርቲ ከተማ ከረን ኣብ ዝገበሮ ርክብ ኣዘኻኺሩ። ኣቶ ገርግስ ምዕሩይ ዝርግሐ ትካላት ማሕበራዊ ኣገልግሎት ንምርግጋጽ መንግስቲ ዘይተቆጠበ ጻዕሪ የካይድ ከም ዘሎ ብምምልካት፣ ምውዳድ ኣብያተ ትምህርቲ፣ ትካላት ጥዕና፣ ምህናጽን ምጽጋንን ጽርግያታት፣ ከምኡ እውን ኣገልግሎት ጽሩይ ስተ ማይ ዝኣመሰሉ ልምዓታዊ መደባት በብኸባቢኡ ይሰላሰል ከም ዘሎ ሓቢሩ። ኣቶ ገርግስ ኣስዒቡ፣ ዝተሰርሑ ከዘንቲ ማይ ከምኡ እውን ኣብ ማይ ኩዖታት ዝተኸትሩን ዝተዛለዩን ትሕተ ቅርጻ ሽግር ስተ ማይ ህዝብን ጥሪትን ኣብ ምቅላል ዘይነዓቕ ተራ ይጻወቱ ከም ዘሎ ብምጥቃስ፣ ብተሳትፎ ህዝብን ኣባላት ህዝባዊ ሰራዊትን ዝተሰርሑን ዝስርሑ ዘለዉ ዲጋታትን ሓጽብታትን ጽፍሓውን ትሕተ ባይታኦም ምንጪ ማያት ኣብ ምህብታም ዓቢ ኣስተዋጽኦ ይገብሩ ከም ዘለዉ ኣብሪሁ። ኣብ ዞባ ዓንሰባ ምስ ባህሪ ቅርጺ መሬት ብዝተሓዝ ምኽንያት ጽርግያታት ኣጻድፍን ንኽትጓዓዞም ዘይምቹኣትን ምዃኖም ብምሕባር፣ እተን ኣጸገምቲ ጽርግያታት ዘለወን ከባቢታት ብፍሉይ ተጸኒዐን ስለ ዘለዋ ንመጻኢ ከከም ኣድላይነቱ መደብ ተታሒዙለን ክስርሓለን ምዃኑ ገሊጹ። ተሳተፍቲ ብወገኖም ዝተሓንጸጹ መደባት ልምዓት ንምዕዋት ኣበርክቶኦም ከም ዘዕዝዙ ጠቒሶም፣ ጽሩይ ስተ ማይ ከተማ ከረን መሰረታዊ ፍታሕ ክናደየሉ፣ ናህሪ ክራይ መንበሪ ኣባይቲ መግትኢ ክግበረሉ፣ ልዑል ታሪፍ ዘኽፍሉ ወነንቲ ኣውቶቡሳት ኣራሚ ስጉምቲ ክውሰደሎም ዝብሉን ካልኦትን ለበዋታትን ርእይቶታትን ኣቕሪቦም። ከም መቐጸልታ ናይቲ ዜጋታት ብቐረባ ተጠቀምቲ ጽሩይ ስተ ማይ ንክኾኑ ክካየድ ዝጸንሐ ጻዕርታት ነበርቲ ምምሕዳር ከባቢ ዳዕሮ ቃውሎስ ተጠቀምቲ ክኾኑ በቒዖም ኣለዉ። ዮናታን የዕብዮ ንዘዳለዎ ጸብጻብ ፍረወይን ፍጹም ከተቕርቦ እያ። 800 ስድራ ቤታት ነበርቲ ምምሕዳር ከባቢ ዳዕሮ ቃውሎስ ንኡስ ዞባ ጋላ ነፍሒ ካብ ቀንዲ መስመር ናብ መንበሪኦም ብዝተዘርግሐ መስመር ማይ ጽሩይ ማይ ክሰትዩ ከም ዝበቕዑ ነቲ ፕሮጀክት ዝተኸታተለ ካብ ክፍሊ ማይ ዞባ ማእከል ጆሜትራ ዮሃንስ ሙሉ ገሊጹ። ክፍሊ ማይ ዞባ ማእከል ነቲ ፕሮጀክት 10 ሚልዮን ናቕፋ ወጻኢ ከም ዝገበረ ዝሓበረ ጆሜትራ ዮሃንስ፣ ነበርቲ ዳዕሮ ቃውሎስ ካብ ቀንዲ መስመር ናብ ገዝኦም ሻምብቆታት ማይ ኣብ ምዝርጋሕ ብጉልበቶም ከም እተሳተፉ ኣብሪሁ። ህዝቢ ረኺብዎ ዘሎ ዓቢ ዕድል እዩ ማለት እዩ። ኣብ ገዛኻ ማይ ክፍት ኣቢልካ ክትጥቀም ቀሊል ነገር ኣይኮነን። እቲ ተገይሩ ዘሎ ወጻኢታት ከኣኒ ውጽኢቱ እቲ ህዝቢ ንኽርህዎ ተባሂሉ ዝተገብረ እዩ። ስለዚ እቲ ህዝቢ በገባብ ክጥቀመሉ ጥራይ ኣለዎ፣ በገባብ ክተሓዝ ኣለዎ ማለት እዩ። መስመር ማይ ካብ ዝተዘርግሓሎም ነበርቲ ዳዕሮ ቃውሎስ ኣቶ ተኪኤ ተስፋይን ወይዘሮ ወይኒ ምሕረትኣብን ኣብ ዝሃብዎ ርእይቶ፣ ማይ ንምጉራት ዘጥፍእዎ ዝነበሩ ግዜን ዝነበሮም ሃልክን ብምዝካር፣ እቲ ተዋዲዱ ዘሎ ፕሮጀክት ነዚ ሙሉእ ብሙሉእ ስለ ዝቐንጠጦ፣ ግዜኦምን ጉልበቶምን ንነብሶምን ንከባቢኦምን ኣብ ዘርብሕ ካልእ ልምዓታዊ መደባት ከውዕልዎ ምዃኖም ብምጥቃስ፣ እቲ ስራሕ ክዕወት ንዝጸዓሩ ኣባላት ክፍሊ ማይን ኮሚቴ ልምዓት ዓድን ኣመስጊኖም። እዞም ኣብዚ ዓዲ ተመሪጾም ዘለዉ ኮሚቴ ልክዕ ደድሕሪኦም ብጉልበቶም ይኹን ብናውቶም ይኹን ብመካይኖም ይኹን ወላ እዚኣ ክትበላሾ ከላ ናይ ብሓቂ ባዕሎም ጎይዮም ኣብ ምጽጋን ዓቢ ታራ ስለ ተጻወቱ ንዖም እውን ከይመስገንኩ ክሓልፍ ኣይደልን እየ። መስመር ቡምባ ገዛና ኣትዩ ዘሎ ብጣዕሚ ዓቢ ዕድል እዩ። ቀደም ክንደይ ውርደት ነይርና፣ ቦጥ ኣይንረክብ፣ ዋላ ወሪድና እውን ብዙሕ ኣይርከብን። ሕጂ ግን ብጣዕሚ ዓቢ ዕድል ኢና ረኺብና ዘለና። ተጠቀምቲ ጽሩይ ዝስተ ማይ ክንከውን ምብቃዕና ማዕረ እቲ ዘሐጉሰና፣ ኣብ ኣጠቓቕምኡ እውን ውሕሉላት ክንከውን ሓላፍነት የሰክመና ዝበሉ ኣቶ ፍጹም ኣርኣያን ወይዘሮ ኪዳን ሃብተን፣ ረኺቦምዎ ንዘለዉ ጽሩይ ማይ ብሓላፍነት ከመሓድርዎን ክከታተልዎን ምዃኖም ኣረጋጊጾም። ብሕጂ እቲ ህዝቢ ከመይ ገይሩ ማይ ክዕቅብ ከም ዘለዎ፣ ኣብ ከባኽን ከም ዘይብሉ፣ ማይ ብግቡእ ኣብ ዝሰትየሉ ግዜ ጥብ ዝበለት ማይ ድማ ናብ ጉባኣ ክትውዕል ከም ዘለዋ፣ ማይ ረኺብና ኢልካ ምፍሳስ ዘይኮነሲ፣ በቲ ዝረኸብካዮ ዕቃቤታት እናገበርካ ዘለካ ከኣኒ፣ ንኹሉ ግዜ ከምኡ ኢልካ ክትነብር በቲ ዘለካ ናይ ማይ ከኣኒ ኣተሓሕዛ ክትሕዘሉ ከም ዘለካ እዩ ንሕና ነቲ ህዝቢ ከነስተምህሮ ወይ ከኣ ክንመኽሮ ንኽእል። ሓላፊ ክፍሊ ማይ ዞባ ማእከል ኢንጂነር ገብረኪዳን ግርማጼን ብወገኑ ብዝሃቦ ሓበሬታ፣ ነበርቲ ዳዕሮ ቃውሎስ ተጠቀምቲ መስመር ዝስተ ማይ ክኾኑ ብምብቅዖም ዮሃና ድሕሪ ምባል፣ ኣብ ኣጠቓቕማ ማይ ብሓፈሻ፣ ጽሬት ድማ ብፍላይ ክጥንቀቑ ተላብዮም። ኣፍልጦ ሓረስቶት ኣብ ሕርሻ ክብ ንምባል በብእዋኑ ብክኢላታት ሞያዊ ምኽሪ ይወሃብ እዩ። እዚ ድማ ኣብ እቶታውነት ሕርሻዊ ምህርቲ ዓቢ ኣስተዋጽኦ ይገብር ኣሎ። ወኪል ኤሪና ኣብ ዞባ ደቡባዊ ቀይሕ ባሕሪ ኣሕመድ ዳኒ መሓመድ ኣብ ምምሕዳር ከባቢ ማብራ ንዝካየድ ዘሎ ሕርሻዊ ንጥፈታት ብዝምልከት ጸብጻብ ልኢኹልና ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ምምሕዳር ከባቢ ማብራ ንኡስ ዞባ ማእከል ደንካልያ ኩነታት ዘራእቲ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ስምረት ኣሰፋው ንኤሪና ኣብ ዝሃቦ ሓበሬታ፣ እቲ ኣብ ማብራ ብህዝቢ ተሓሪሱ ዝተዘርአ ስፍሓት 210 ሄክታር ምዃኑ ብምሕባር፣ ሓረስቶት ንዝተዋህቦም ሞያዊ ምኽሪ ኣብ ግብሪ ብምውዓሎም ዘራእቶም ኣብ ደረጃ ምሽዋት ከም ዝበጽሐ ጠቒሱ፣ ኣብ ቆፎኡ ክሳብ ዝበጽሕ ሓረስቶት ምክትታሎም ከዛይዱ ኣዘኻኺሩ። ሚኒስትሪ ሕርሻ ጸረ ባልዕ መድሃኒታት ቀሪቡ ከም ዘሎ ብምሕባር ድማ፣ ሓረስቶት ባልዓት ምስ ዝረኣዩ ንቕልጡፍ ፍታሕ ብኣጋ ሓበሬታ ክህቡ ተላብዩ። ኣቶ ስምረት ኣብ መወዳእታ፣ ኣብ ጽቡቕ ደረጃ ዝርከብ ዘራእቲ ማብራ፣ ህዝቢ እቲ ከባቢ ኣብ ሕርሻዊ ንጥፈታት ንዘመዝግቦ ገስጋስ ዝምስክር ምዃኑ ብምግላጽ፣ ካብ ዘለዎ ደረጃ ክዓቢ ቀጻሊ ምኽርን ምትብባዕን ክግበረሎም ምዃኑ ኣብሪሁ። ካብ ሓረስቶት ኣቶ መሓመድ ዓሊ ሓፊልን ኣቶ ዓሊ ግምዖር ሓዮን ብወገኖም፣ ቅድሚ ሕጂ ኣብቲ ከባቢ ሕርሻ ክካየድ ኣይክእልን እዩ ዝብል ኣተሓሳስባ ከም ዝጸንሐ፣ እንተኾነ ግን ሕርሻዊ ንጥፈታት ክካየድ ከም ዝኽእል ብዝተገብረሎም ጽዑቕ ጎስጓሳትን ደገፍን ነቲ ኣተሓሳስባ ስዒሮም ኣብዚ ደረጃ ክበጽሑ ከም ዝኸኣሉ ሓቢሮም። ኣቶ ዓብደላ ኑሓ ብገዲኡ፣ ተበጺሑ ዘሎ ደረጃ ብዘጋጥሞም ጸገማት ተስፋ ከይቆረጹ ብምጽዓሮም ዝተረኽበ ዓወት ምዃኑ ብምሕባር፣ ዘራእቶም ኣብ ፍረ ክሳብ ዝበጽሕ ብግቡእ ክከታተልዎ ምዃኖም ኣረጋጊጹ። ኣብ ዝተፈላለየ ሚኒስትሪታትን ትካላትን ንዝነጥፉ ሰራሕተኛታት ዓቕሞም ክብ ንምባል በብእዋኑ ስልጠናታት ይወሃብ እዩ። እዚ ድማ ንጸንሖም ዓቕምን ተመክሮን ብምድራዕ ኣብ ስርሖም ዝያዳ ውጽኢታውያን ንምግባር ይሕግዝ። ከም መቐጸልታ ናይዚ ሚኒስትሪ ጸዓትን ማዕድንን ን46 ኣባላቱ ብዝተፈላለየ ሞያታት ኣሰልጢኑ ኣሎ። ፍረወይኒ ዕቕቡ ተኸታቲላቶ ኣላ። ኤልሳ ተስፋማርያም ከተቕርቦ እያ። ሚኒስትሪ ጸዓትን ማዕድንን ኣብ ዝተፈላለየ ከባቢታት ሃገር ክነጥፋ ንዝጸንሓ ኣባላት መበል 20 ክሳብ 24 ዙርያ ሃገራዊ ኣገልግሎት ንዝኾና 46 ኣባላቱ ብዝተፈላለየ ሞያታት ኣሰልጢኑ። ኣብቲ ብ10 ታሕሳስ ዝተኻየደ ስነ ስርዓት ምምራቕ፣ ሓላፊ ምምሕዳርን ፋይናንስን ናይቲ ሚኒስትሪ ኣቶ ክፍሎም ደበሳይ ኣብ ዘስምዖ ቃል፣ ዕላማ እቲ ስልጠና፣ እቲ ስልጠና ኣካል ናይቲ ዓቕሚ ሰብ ብምምዕባል ኣድማዒ ስራሕ ንምምዕባል ዝካየድ ጻዕሪ ከም ዝኾነ ብምጥቃስ፣ ሰልጠንቲ ንዘርኣይኦ ተገዳስነት ሞጒሱ። እቲ ንሰለስተ ወርሒ ብግብርን ክልሰ ሓሳብን ዝተዋህበ ስልጠና፣ መሰረታት ኣካውንቲን፣ ሰክሬታርያል ሳይንስ፣ ምሕደራ ቤት ጽሕፈት፣ ዕድግን ምሕደራ ንብረትን ከምኡውን መሰረታዊ ትምህርቲ ኮምፒውተር ዘጠቓለለ እዩ ነይሩ። እዚ ሕጂ ነቲ ብግብሪ ክሰርሕሉ ዝጸንሑ ብክለሰ ሓሳባዊ እንተሰልጢኖሞ፣ ክልቲኡ ተደጋጊፉ ነቲ ዓቕሞም ሞይኦም ስለ ዘሐይሎ ነቲ ትካል ኣዝዩ ሓጋዚ እዩ ማለት። እዚ ትምህርቲ እዚ ኣብ ቀጻሊ እውን ከነማዕብሎ ኢና። ነቶም ብሕጂ ከምኡ ዕድል ዘይረኸቡ ከኣኒ ከምዚ ዕድል እዚ ረኺቦም ሞያዊ ስልጠና እዚ ዓቕሞም ከሐይሉ ኣጸቢቕና ተስፋ ንገብር። ካብ ሰልጠንቲ ኣልማዝ መንግስቱን ኣስመረት ብርሃንን ንኤሪና ኣብ ዝሃብኦ ሓበሬታ፣ ብዝተዋህበን ስልጠና ኣብ ዝተመደባሉ ስራሕ ብኣድማዕነት ክሰርሓ ከም ዝሓገዘን ብምሕባር፣ ተመሳሳልን እናበረኸ ዝኸይድን ስልጠናታት ቀጻልነት ክህልዎ ተላብየን። ማለት ንሕናሲ ዕድለኛታት ኢና። ትምህርቲሲ ብሽሓት ከፊልካ ዘይብል ኢና ተማሂርና። ብፍላይ ብዛዕባ ሕሳብን ገለመለን ብዛዕባ ጽሕፈትሲ ማንም ሰብ ክረኽቦ ኣይክእልን። ንሕናሲ ዕድለኛታት ተመዲብና ኣብቲ ስራሕ ንልዕሊ ዓመት ዝኸውን ክስታይ ወሲድና ብዛዕባ እቲ ቤት ጽሕፈት ኮርስ ዘይኮነስ ንዓመት ዝኸውንሲ ምስቲ ቤት ጽሕፈት ተላሊና ኢና። ኣብ ዞባ ጋሽ ባርካ ዝርከቡ ሓርበኛታት ስንኩላን ኲናት ኣብ ዝተፈላለዩ ምንጪ እቶት ዝኾኑ ጽላታት ብምንጣፍ መነባብሮኦም ዝመርሕሉ ባይታ ንምፍጣር ዝተፈላለዩ መደባት የተግብር ከም ዘሎ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ከተማ ባረንቱ ዘካየዶ ዓመታዊ ገምጋም ገሊጹ። ሓላፊ ጨንፈር ኣቶ ረዘነ ተስፋማርያም ኣብ ዘስምዖ ቃል፣ ኣብ ማሕበር ዝተጠርነፉ ሓርበኛታት ስንኩላን መነባብሮኦም ዘመሓይሽሉ ዕድል ንምኽፋት ናይ ምጥያስ መደባትን ዝተፈላለዩ ሓገዛትን ክትግብሩ ምጽንሖም ብምምልካት፣ ኣብዚ ዓመት እዚ ጥራይ ን1195 ስንኩላን በብዓይነቱ ደገፍ ከም ተገብረ ሓቢሩ። መብዛሕትኦም ኣብ ዞባ ጋሽ ባርካ ዝርከቡ ስንኩላን ኣብ ሕርሻ ዝተመርኮሰ መነባብሮ ከም ዝመርሑ፣ ስለዚ ድማ ኣብዚ ዓመት እዚ ዝተኻየደ ናይ ምጥያስ መደባት ኣብዚ ጽላት እዚ ዘተኮረ ምንባሩ ዝጠቐሰ ኣቶ ረዘነ፣ 249 ሓርበኛታት ብጥሪት፣ 48 ብሞተረታት ማይ፣ ትሽዓተ ብምጥሓን እኽሊ፣ ካልኦት 889 ስንኩላን ድማ ተጠቀምቲ መደብ ውህለላን ንኡስ ልቓሕን ክኾኑ ከም ዝበቕዑ፣ ነዚ ናይ ምጥያስ መደብ ንምትግባር ድማ ኣስታት 13 ሚልዮን ናቕፋ ወጻኢ ከም ተገብረ ኣብሪሁ። ሓላፊ ማሕበር ሓርበኛ ስንኩላን ኲናት ኣብ ንኡስ ዞባ ባረንቱ ኣቶ ጀማል መሓመድ ብርሃን ብወገኑ፣ ሳላ እቲ ብመንግስቲ ዝግበረሎም ዘሎ ሓገዝ፣ ስንኩላን ሰሪሖም ነብሶም ክኽእሉን ንከባቢኦም ኣርኣያ ጻዕርን ዓወትን ክኾኑ ከም ዝበቕዑ ብምጥቃስ፣ እቲ ንስንኩላን ዝግበር ሓገዛት ንዓቕሞም ዝድርዕ ክኸውን ኣዘኻኺሩ። ሓላፊ ምምሕዳርን ፋይናንስን ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ ኤልያስ ሃብቲለ ድማ፣ ስንኩላን ርእሶም ዝኽእሉሉን መነባብሮኦም ኣመሓይሾም ኣብ ሃገራዊ ልምዓታዊ መደባት እጃሞም ዘበርክቱሉን ኩነታት ንምፍጣር ክካየዱ ዝጸንሑን ዝካየዱ ዘለውን መደባት እወታዊ ውጽኢት ይርከቦም ከም ዘሎ ብምሕባር፣ ሚኒስትሪ ዕዮን ሰብኣዊ ድሕነትን መደባት ስንኩላን ንምዕዋት ክገብሮ ዝጸንሐ ደገፍ ብዝሓየለ መልክዑ ክደፍኣሉ ምዃኑ ገሊጹ። ኣፍልጦን ንቕሓትን ህዝቢ ኣብ ሕጊ ንምዕባይ ዝወሃብ ኣስተምህሮታትን ዝካየድ ጎስጓሳትን ገበናትን በደላትን ኣብ ምግታእ ልዑል ተራ ስለ ዘለዎም ብሰፊሑ ክድፍእሉ ኣብ ሓውሲ ከተማ ጎኘ ኣብ ዝተኻየደ ኣስተምህሮ ተገሊጹ። ኣብቲ ኣጋጣሚ ሓላፊ ኮማዊ ቤት ፍርዲ ሓውሲ ከተማ ጎኘ ኣቶ ፈረጅ ኣባም ኣብ ዘመሓላለፎ መልእኽቲ፣ ኣፍልጦ ሕብረተሰብ ብምብራኽ ተርእዮ በደላትን ገበናትን ንምጉዳል ኣስተምህሮ ሕጊ ወሳኒ ምዃኑ ብምምልካት፣ ኣብ ዝተፈላለየ ከባቢታት ዝርከባ ናይ ፍትሒ ትካላት ነቲ ዕማም ንምትግባር ብዕቱብ ይሰርሓሉ ከም ዘለዋ ነጺሩ። ኣቶ ፈረጅ ብተወሳኺ፣ ህዝቢ ኣብ ሕጊ ዘለዎ ኣፍልጦ ክብ ኣቢሉ፣ ነተን ጉዳያት ብቐረባን ብዝቐልል ኣገባብን ንምፍታሕ ዝተመስረታ ትካላት ፍትሒ ብግቡእ ክጥቀመለንን ዝኽሰቱ በደላትን ገበናትን ንምንካይ እጃሙ ከበርክትን ኣዘኻኺሩ። ተሳተፍቲ ብወገኖም፣ ዝተዋህቦም ኣስተምህሮ ኣብ ሕጊ ንዝጸንሖም ኣፍልጦ ዘበርኽ ብምዃኑ ብዝሓየለ ክቕጽል ብምልባው፣ ብፖሊስን ካልኦት ናይ ሕጊ ትካላትን ዝወሃቡ ኣስተምህሮታት ንቕሓት ሕጊ ኣብ ምስራጽ ኣበርክቶ ከም ዘለዎም ገሊጾም። ካብ መስራቲ ድምጺ ሓፋሽ ኤርትራ ገዲም ተጋዳላይ ኢንጂነር ምሕረተኣብ ተስፋጊዮርጊስ ብሃንደበታዊ ሕማም ብ11 ታሕሳስ ወጋሕታ ኣብ መበል 71 ዓመት ዕድሚኡ ተሰዊኡ። ኣብ ወርሒ ሓምለ 1977 ናብ መሳርዕ ህዝባዊ ግንባር ሓርነት ኤርትራ ዝተጸንበረ ኢንጂነር ምሕረተኣብ፣ ኣብ ምስራት ከምኡውን ኣብ ምስፋሕ ዝርግሐ ሸፈነን ምምዕባልን ድምጺ ሓፋሽ ኤርትራ ከም ዋና ሓላፊ ቴክኒክ ኮይኑ መሪሕ ተራ ዝተጻወተ ሓርበኛ እዩ። ኢንጂነር ምሕረተኣብ ካብ 2004 ክሳብ ዕለተ መስዋእቱ ኣብ ኤሪቴል ዋና ዳይሬክተር ኣገልግሎት ተንቀሳቓሲ ቴሌፎንን ኢንተርነትን ኮይኑ ንህዝቡን ሃገሩን ብተወፋይነት ከገልግል ጸኒሑ። ስነ ስርዓት ቀብሪ ገዲም ተጋዳላይ ኢንጂነር ምሕረተኣብ ተስፋጊዮርጊስ ጽባሕ ሓሙስ 12 ታሕሳስ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝኸበርኩም ተዓዘብቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።